ብመብርሂት ወልዳይ። ቀዳማይ ክፋል፣ ቅድመ ዛንታ። ምስ ዓበኹም እንታይ ክትኮኑ እዩ ድላይኩም? ሓተተና ኣቦይ፣ ሓዊ ንስሕነላ ኣብ ዝነበርና ምሸት። ሓቢርና እንከነዕልል፣ ነእምሮና ዘነቓቕሑ ሕቶታት ከየምጽኣልና ኣይዕርፍን እዩ ዝነበረ። ኩላትና ነናትና ሓሳብ ከነፍስስ እንከለና ድማ ተበሪህዎ ይሰምዓና። ኣብ ድሌትና ኣትዩ ርእይቶ ክህብ ኣይፋልኩምን፣ ከም ዝተመረጽኩም ደኣ ሕሸኩም ኢሉ ክምዕድ ሰሚዐዮ ኣይፈልጥን። ኣብ ዓለምና ክንሕምበብ ክርእየና እንከሎ ባህታ ይፈጥረሉ ግዲ ነይሩስ፣ ጽን ኢሉ ክሰምዓና እዩ ዝፈቱ ዝነበረ። ኣብቲ ግዜ እቲ ወዲ 55 ዓመት ኣቢሉ ይኸውን እኳ እንተነበረ፣ ካብ ዕድሚኡ ኣጸቢቑ ዝዓቢ እዩ ዝመስል። ዝዓጠረ ቆርበት ገጹ፣ ምስተን ጻዕዳ ዝሕብረን ጠሊመንኦ ካብ ግንባሩ ርሒቐን ዝሰፈራ ጸጉሩ ዝረኣየ፣ ወዲ 70 ዓመት ሽማግለ ምመሰሎ። ሸሞንተ ትንፋስ ከዕቢ ደቂሱ ሓድር ኣይነበረን። ናብራ ሓረስታይከ ትንፋስ ዝህብ መዓስ ኮይኑ? ዋላ እኳ ካብታ ተወሊዱ ዝዓበየላ ዓዲ ኣርሒቑ ይገይሽ እንተዘይነበረ፣ ኣተሓሳስብኡ ግዳ ዓለም ዘይሩ ከም ዝረኣየ ፈላስፋ መሲሉ እዩ ዝረኣየኒ ዝነበረ። ኣብታ ልዕሊ 160 ተቐማጦ ዘይሰፍርዋ ዓድና፣ ንሕናን ነጸላ መንደቕናን ዝኾኑ ጎረቤትናን ጥራይ እዮም ደቆም ንትምህርቲ ክሰዱ ዝኸኣሉ። ኣቦይ ከምቲ ንሱ ኮይኑ ዝዓበዮ ኮይንና ክንዓቢ ድላዩ ስለ ዘይነበረ፣ ነፍሲ ወከፍ መዓልቲ ብኣተሓሳስባ ከዕብየና ሓቖት ካብ ምባል ኣዕሪፉ ኣይፈልጥን። ሃየ ንገሩኒ እባ፣ ክትኮንዎ ትደልዩ? ደጊሙ ሓተተ ኣቦይ፣ ነቲ ኣብ መንከሱ ኣዕሪፉ ዝነበረ ሽበት ዘር ዝበሎ ጭሕሙ እናደረዘ። ዶክተር! መለሰ ያይ ቅልጥፍ ኢሉ። ብነብሱ ደኣ ህዉኽ ኮይኑ እምበር፣ ቀልጢፉ ኣይቀልጢፉ ቅድሚኡ ዝዛረብ ሰብ ኣይምተረኽበን። ቅድሚ ቦኽሪ እሞ ድማ ወዲ ተባዕታይ ምሕላፍ ከም ባህሊ ስለ ዘይጸንሓና፣ ኣያይ ኣፉ ክሳብ ዝኸፍት ዝሓልፎ ኣይምተረኽበን። ኣቦይ ምላሽ ኣያይ ግዲ ባህ ኢልዎስ፣ ኣገናዕ ጎበዝ ዝወደይ ኢሉ ኢዱ ምስ ጨበጦ፣ ከይተደነቐ ዝተረፈ ኣባል ስድራይ ኣይነበረን። ኩላትና ኣያይ ኮይነ እንተዝፍጠር ዘብል ቅንኢ ከይወረረና ዝተረፈ እውን ኣይመስለንን። ኣያይ መልሲ ተግባር ናይ ኣቦይ እምብዛ ስለ ዘደሰቶ፣ ሓጎሱ ምቁጽጻር ሰኣኖ። ነተን ፍሽኽ ፍሽኽ እናበላ ተኸኽ ዘበልኦ ከናፍሩ ድማ መመሊሱ በተን ፈኻኻት ኣስናኑ እናነኸሰ ካብ ፍሽኽታ ክገትአን መከርኡ ጸገበ። ኣቦይ ኣዒንቱ ካብ ኣያይ ኣልዒሉ ናብ ኣብሻይ ኣቕንዖ። ሸዊት ኣዒንቲ ኣቦይ ኣብኣ ዓሊበን ብዝረኣየት ክምስ በለት እሞ፣ እድያት ናይታ ተዓጢቓታ ዝነበረት መቐነት እናኸበሰት፣ መምህር፣ በለቶ፣ ሕቶ ክደግመላ ከይተጸበየት። ኮርዒዳ እዛ ጓለይ፣ ምስ በለ ኣቦይ፣ ኣብሻይ እውን ሓጎሳ ምቁጽጻር ደኣ ኣይጸገማን እምበር፣ ክምስክምስ ካብ ምባልሲ ኣየዕረፈትን። ኣንገሶምከ? ተወከሶ። ፈራዲ። መለሰ ብግዲኡ ብተሪር ድምጺ። ኣንገሶምን ፈራድን ኮንካ ደኣ ዓዲ ክትውድእ? በልኩ ብልበይ። ፍትሓዊ እዩ ኢለ ኣምን ኣይነበርኩን። ሓደ መዓልቲ ዝጓረትክዎ ማይ ስለ ዘይረኣዮ፣ ማይ ከይጓረትኪ ውዒልኪ ኢሉ ክሳህለኒ ሽዑ ኮይኑ ተሰማዓኒ። ከየመዛዘነ ይውስን ብምዃኑ ፈራዲ ክኸውን ኣይፈተኹሉን። ኣቦይ ግዳ ሕጉስ እዩ ዝበለ። ኣንበሳ ዝወደይ ድማ በሎ። ከሎ ገና ፈራዲ ዝኾነ ግዲ ኮይኑ ተሰሚዕዎ። ርግጸኛ እኳ እንተዘይነበርኩ፣ ጓል 12 ዓመት ኣቢለ ነበር እየ። ክራማት ምስ ተፈጸመ፣ ሓምሻይ ክፍሊ ክመሃር ምዃነይ ግን ብፍጹም ኣይርስዖን። ራብዓይ ክፍሊ ብሰንደልደል ስለ ዝሓለፍክዋ፣ ኣብ ሓምሻይ ኣበርቲዐ እንተዘይጽዒረ፣ ህይወተይ ምሉእ ከምተን ዝተረፋ ደቂ ዓድና ከብቲ ምጉሳይን ሓዳር ኣብ ምእላይን ከሕልፎ ምዃነይ ኣያይ ደጋጊሙ ነግረኒ ነይሩ እዩ። ኣነ እውን ክነፍዕ ከም ዘለኒ ንነፍሰይ ደጋጊመ ካብ ምንጋር ኣየዕረፍኩን። ሓደ መዓልቲ ካብዚ መሪር ናብራ ወጽኤ ኣብ ከተማ ክነብር ምዃነይ ክጠራጠር መርጽ ኣይነበርኩን። ኣብ ከተማ ክነብር እንተኾይነ ግን ክልተ ኣማራጺ ጥራይ እየን ነይረናኒ። ሓደ ወዲ ከተማ ክምርዖ፣ ሓደ ትምህርቲ ክነፍዕ። እቲ ወዲ ከተማ ምምርዓው ፈጺሙ ዘይከኣል ምዃኑ ካብተን ኣብነት ዘይኮናኒ ደቂ ዓደይ ተገንዚበዮ እየ። ስለዚ ኣብታ ሸሞንተ ትንፋስ ዘፍረየት ገዛና ዝዝክረኒ ሰብ ዘሎ ኮይኑ ስማዓኒ ነበረን። እምብዛ ዝሕልቲ እየ። ካብ ክዛረብ ክሰምዕ እመርጽ። ካብ ርእይቶ ክህብ ርእይቶ ክቕበል እቐለኒ። ካብ ክዕልል ተፈጥሮ ክዕዘብ ብርሃኒ። ካብ ከባቢየይ ዝፍለ ባህሪ ነይሩኒ። ገለገለ ሰባት "ትግናይ ወቂዕዋ ዝኸውን እምበር፣ ካን ዝኾንካዮ ዘይብልካ ዶ ከምዚ ኢልካ ሰብ ትጸልእ ኢኻ?" እብሉኒ ነይሮም እዮም። ሰብ ትጸልእ እያ ኢሎም ደኣ ደምዲሞሞ ኮይኖም እምበር፣ ኣነስ ከም ሰብ ገይረ ዝፈትዎ ፍጡር እኳ ይብለይ። ኣደይ ካብቲ ንስሕነሉ ዝነበርና ሓዊ ቆንጢራ ፋርኔሎ ድሕሪ ምግባር ኣቑሑ ቡን ክትቀራርብ ጀመረት። ኣብ ሻይ ካብቲ ኮፍ ኢላቶ ዝነበረት ብድድ ብምባል፣ "ኣነ ቡን ክገብረልኪ እየ ደዋየ" በለታ በቲ ልሙድ ንጥቀመሉ ጸዋውዓ። "ክሊ፣ ኣነ እንታይ ምስ ኮንኪ እየ ስኺ ቡን ትገብርለይ?" በለት ኣደይ ባዕላ ቡን ምፍላሕ ስለ ዝብርሃ። "ኣነስ ኣለኽለኽ ክትብሊ ውዒልኪ ኢለ እምበር" በለት ኣብሻይ ናብ መቓሙጣኣ እናተመልሰት። "ደሓን ማዕረይ፣ እስኽስ ተማሂርኪ ደኣ ኣብታ ትብጻሕ ብጽሕለይ። ሽዑ ክትዕርፍኒ እዛ ጓለይ" በለት ኣደይ ኣቓልቦኣ ናባይ ብምስዳድ። መልእኽታ ነብሻይ ዘይኮነ ንዓይ ዝምልከት ኮይኑ ጠዓመኒ። ኣብ ትምህርቲ ሓሚቐ ብምንባረይ ኣዒንቲ ገዛና ኣባይ እየን ዝነበራ። ገዛና ዝግደፍ ገዲፎም የምህሩና ብምንባሮም ብዝኾነ ምኽንያት ክንሓምቕ ይቕበልዎ ኣይነበሩን። ስለ ዝኾነ ዘልሓጥ ንዝበለ ካብ ምግሳጽ ዓዲ ውዕሉ ኣይነበሩን። "ሰናይት!" ጻውዒት ኣቦይ ካብ ሓሳበይ ኣበራበረኒ። "ኣቤት?" በልኩ ምድሪ ቤት እናጠመትኩ። "ሰናይት ጓለይ፣ ትንዕ እሞ በሊ" በለኒ ኣቦይ። ደሃዩ ሓፊስን ልስሉስን እዩ። ኣብ ድምፁ ርህራህን ትብዓትን ይንበብ። ቆራጽነትን ቦቕቧቕን ይፈራረቕ። ቅንዕ ኢለ ምስ ጠመትክዎ፣ መልኣኹ ዘይድፈር ኮነኒ እሞ ተመሊሰ ድንን በልኩ። ወይዛ ቖልዓ ኣፋጸየ። ኣሉታዊ መግለጺ ድዩ እወታዊ ኣይተረድኣንን። ንገርና በሊ እዛ ጓለይ በለኒ። እንታይ ኸሞ ዝብል ነይሩ? ኣሃ፣ ምስ ዓበኺ እንታይ ክትኮኒ ትደሊ? ሓሳበይ ክጥርንፍ ጀመርኩ። እንታይ እዋኑ ንዘርኦምን ብርሃነ ሓወይን ሓቲቱ ኣባይ ከም ዝበጽሐ ምርዳእ ኣበየኒ። ሰኒ ጓለይ፣ እንታይ ኸ ክትኮኒ ምስ ዓበኺ? ብተግባረይ ተስፋ ግዲ ቆሪጹስ ሕቶኡ ደገመለይ። ቅንዕ ኢለ ጠመትክዎ። ትብዓት ኣብ መንፈሰይ ክዝሮ ተፈለጠኒ። ከምኡ ኢሉ ዝሓተተኒ ሰብ ኣይነበረን። ክኾኖ ዝደሊ ክሳብ ሽዑ ሓሲበሉ ፈልጥ ኣይነበርኩን። ሽዑ ግን ገለ ሓይሊ ከዛርበኒ ተፈለጠኒ። ኣላሚት ዛንታ በልክዎ፣ ዓይኒ ዓይኑ እናጠመትኩ። እ? ኣላሚት ዛንታ ደገምኩሉ ብርእሰ ተኣማንነት። ብርዐይ ኣልዒለ፣ ቀለመይ ኣብ ሓቀኛ ታሪኽ ህይወት ሰባት እናጠማዕኩ፣ ናብቲ ንጹህ ጻዕዳ ወረቐት ክኣልሞ ተራእዩኒ ክምስ በልኩ። እዋእ በለ ኣቦይ መንከሱ በእዳዉ ደጊፉ። ዶ? ወሰኸት እታ ርእይቶ ከይሃበት ዝወዓለት ኣደይ። ከይቀደምኩምኒ ከለኹም ዛንታይ እስኺ ክትኣልምለይ በለት ኣብሻይ ክምስ ብምባል። ኣዒንተይ ካብ ኣቦይ ኣልዒለ ናብ ኣብሻይ ለኣኽክወን። ኣብ ልዕለይ ዘንበረቶ እምነት ዘይንቕነቕ ኮይኑ ጠዓመኒ። ክትጠራጠር፣ ክትማታእ፣ ክትወላወል ዘይምምራጻ ንትምኒተይ ህይወት ከም ዝለብስ ገበረቶ። ንስኺ ደኣ እንታይ ዝእለም ታሪኽ ክህልወኪ ኢሉ? መምህር ደኣ ዓዲ ምሂሩ ካብ ምኻድ እንታይ ይገብር? ኢሉ ቀለደያይ። እዛ ጓለይ ሃብሮም እያ። ደቀይ መሃርለይ ክትብል ሓኪምካ ዘዋህለልካየን ገንዘብ ንዓኣ ክትህብ ክትነብር ኢኻ። ንቐልድያይ መላእ ልቦይ። ብዛዕባ ትምኒተይ ዝተዛረበ ወይ እውን ዝቐለደ ሰብ ኣይነበረን። ክንድቅስ ናብ ውሻጠ ክንሓልፍ እንከለና፣ ኣብሻይ ናባይ ብምቕራብ፣ "ዝበልኩኺ ኣብ ልብኺ ሓዝያ" በለትኒ ክምስ ተሓዊሳ። ዛንታ ህይወትኪ ኣነ ክኣልሞ እየ። ትኸድዮ ህይወት ኣነ ክጽሕፎ እየ። ብውሽጠይ ቃል ኣተኹላ። ምስቲ ቃል ፍቕሪ ኣብሻይ ኣብ ልበይ ክትኣቱ ተፈለጠኒ። ድሕሪ እታ መዓልቲ ኣላሚት ዛንታ ተዘይኮይኑ ብሽመይ ክትጽውዓኒ ኣይፍለጠንን። ኣነ እውን ብኡ ኣቢሉ ተኣትያትዩንስ ከይኮንኩ ዝኾንኩ ኮይኑ ጠዓመኒ። ግዜ እንታይ ኣለዎ? 10 ዓመታት ከይተፈለጠኒ ተሃንፊፉ። ትማሊ ክብል ጸኒሐ ሎሚ ክርክብ፣ ሎሚ እናበልኩ ጽባሕ ሩግ እናበለ ኣረብሪቡኒ። ድሮ እኮ ኣኺለስ ከተማ መጽየ ክመሃር እውን ጀሚረ። ዛንታ ምእላም ግዳ ኣይደፈርክዎን። ኣብ ክንድኡስ ኢንጂነር ክኸውን እየ መሪጸ። ንሱ ቀለለይ። ቅድሚ ገለ ኣዋርሕ ኣብሻይ ብመገዲ ኢንተርነት መልእኽቲ ሰደደትለይ። ፍረ ነገሩ፣ ሓፍተይ ኣላሚት ዛንታ፣ ቃልኪ ትዕብር ኢኺ ኣይብልን እየ። ዛንታይ ዝእለመሉ ግዜ ዝኣኸለ መስለኒ። ሃየ ብርዕኺ ኣልዕሊ እሞ ዝሓለፍክዎ ጉዕዞ ሓደ ብሓደ ክጸውየልኪ እየ፣ ከም ዝመሰለኪ ጌርኪ ኣብ ደብተርኪ ስፍርዮ ዝብል እዩ ዝነበረ። መብዛሕትኡ እዋን ትጽሕፈለይ መልእኽቲ ደሓን ከም ዘላ ዝሕብር እዩ ዝነበረ። ናይ ሎሚ ግን ፍልይቲ እያ። ዋላ እቲ ቋንቋኣ እዩ ተቐይሩኒ። እምብዛ ዝረዘነ መሲሉ ጥዒሙኒ። ሓሳባተይ ጠርኒፈ መልሲ ክልእኸላ ነዊሕ እዩ ወሲዱለይ። መወዳእትኡስ ነጊረያ። ኢንጂነር ንክኸውን መጻሕፍቲ ክበልዕ ውዒለ እሓድር ከም ዘለኹ ብሓበን ገለጽኩላ። ዛንታ ምእላም ግን ካብ ኣእምሮይ ስለ ዘውጻእክዎ፣ ንሳ እውን ካብ ኣእምሮኣ ከተውጽኦ ከም ዘለዋ ክምዕዳ ፈተንኩ። ኣይሰለጠንን። መመሊሳ ደኣ ደረቐት። መመሊሳ ደኣ ኣላሚት ዛንታ እናለት ጸዋዓትኒ። ድሓርሲ ኣነ እውን ኢደይ ሂበ። ዛንታ ምእላም ዛህረይ እዩ ኢለ ከም እንደገና ተላዒለ። እነኹ ድማ ዛንታ ብሻይ ኣብ መዝገበይ የስፍር።